ሰላም፣ ከመይ ቀኒኹም ተኸታተልቲ ስፖርት እዚ ቻናል? ናይ ሎሚ ሓሙሽተ ትሕዝቶ ስፖርት ክቐርብ ተዳልየ ኣለኹ። ከም ወትሩ ምክትታልኩም ብኽብሪ ዕድም። ሆላንዳዊ ኣሰልጣኒ ባርሴሎና ሮናልድ ኮመን ትማሊ ብዛዕባ እቲ ናብ ማንቸስተር ዩናይትድ ክሰጋገር ይኽእል እዩ ዝበሃል ዘሎ ዑስማን ደምበለ መግለጺ ሂቡ። ንሱ ኣብ መግለጺኡ ነቲ ናይ ክንፊ ተጻዋታይ ፈረንሳዊ ዑስማን ደምበለ ምርጫኡ ክገብር ይጽበዮ ከም ዘሎ ድሕሪ ምሕባር፣ ምሳና ክጸንሕ ይደሊ እየ፣ ኣብ ካምፕ ኑ ማእሚዎ ጽቡቕ ኣይማእምዎን ግን ናብ ደስ ዝበሎ ክኸይድ ይኽእል እዩ ክብል ተዛሪቡ። ሮናልድ ኮመን ነዚ መግለጺ ዝሃበሉ ምኽንያት፣ ማንቸስተር ዩናይትድ ጥቅምቲ 5 መስኮት ምስግጋር ተጻወትቲ ቅድሚ ምዕጻዉ ንዑስማን ደምበለ ንሓደ ዓመት ምሉእ ብልቓሕ ክተፈርሞ ባህጊ ድሕሪ ምርኣያ እዩ። ሮናልድ ኮመን ኣብ ዝሃቦ ጋዜጣዊ መግለጺ፣ ዑስማን ደምበለ ናብ ካልእ ዝኾነት ክለብ ክሰጋገር እንተደልዩ፣ መጀመርያ ኣብ መንጎ ክለብናን እቲ ተጻዋታይን ስምምዕ ክግበር ኣለዎ። ምሳና ልምምድ ክገብር ኣለዎ፣ ምሳና ክቕጽል እውን እንደልዮ ኢና። ብግልጺ ክሕብሮ ዝደሊ ግን፣ ዑስማን ደምበለ ውሳንኡ ከፍልጠና ይጽበዮ ኣለኹ ኢሉ። ዑስማን ደምበለ ኣብ 2017 ካብ ጀርመናዊት ቦሩስያ ዶርትመንድ ብ123 ሚልዮን ዶላር እዩ ናብ ካምፕ ኑ ተሰጋጊሩ። ደምበለ ብማልያ ባርሴሎና 75 ግዜ ኣብ ሜዳ ክረአ ከሎ፣ ብሽሙ 19 ሸቶታት ከቑጽር ክኢሉ እዩ። 16 ኳዕስቱ ድማ ቀረብ ንደቂ ጋንትኡ ክገብር ክኢሉ እዩ። ኣብ ልዕሊ እዚ ምስ ደቂ ጋንትኡ ብሓባር ብምዃን ክልተ ጽዋእ ላሊጋን ሓንቲ ኮፓ ደል ሬይን ዘልዓለ ደምበለ፣ ዝሓለፈ ሰንበት ድማ ጋንትኡ ኣብ ልዕሊ ቪያሪያል 4 ብ0 ክትዕወት ከላ ተወዳዳራይ ኮይኑ ምምሳዩ ይዝከር። እንተኾነ እዚ ወዲ 23 ዓመት ጥበበኛ ናይ ክንፊ ኣጥቃዓይ ኣብ ግዜ ልምምድ ብቐጻሊ የብኩር ምዃኑ ምስ ቅድሚ ሮናልድ ኮመን ዝነበሩ ኣሰልጠንቲ ማለት ንልብታት ቫልቨርደን ኪኬ ሴቲየን ኣቕሒሩ ምንባሩ ይፍለጥ። ማንቸስተር ዩናይትድ ኣብዚ ዓመት እዚ ከም ቀዳማይ ምርጫ ጌራ ናብ ኦልድትራፎርድ ክተሰጋግሮ ወጢና ዘላ ንእንግሊዛዊ ተጻዋታይ ጀርመናዊት ክለብ ቦሩስያ ዶርትመንድ ጃዶን ሳንቾ እንተኾነ፣ እታ ክለብ ግን ንሳንቾ ክትለቆ ድሌት ከም ዘይብላ ብተደጋጋሚ ድሕሪ ምግላጻ፣ ንዑስማን ደምበለ ከም ካልኣይ ኣማራጺ ሒዛቶ ምህላዋ ተፈሊጡ ኣሎ። ንዑስማን ደምበለ ብጀካ ማንቸስተር ዩናይትድ፣ ኣሰልጣኒ ቻምፒዮን ፕሪምየር ሊግ እንግሊዝ ዝሓለፈ ዓመት ሊቨርፑል የርገን ክሎፕ ዓይኑ ወዲቑሉ ከም ዘሎ ቅድሚ ሰሙን ሓቢርና ምንባርና ይዝከር። እዚ ከምዚ ኢሉ እንከሎ፣ ኮኸብ ባርሴሎናን ዓለምናን ሊዮነል ሜሲ ዝሓለፉ ሳምንታት ብዙሓት ነገራት ጎዲኦምኒ እዮም ኣብ ትሕቲ ዝብል ኣርእስቲ ብመገዲ ኢንስታግራም ብምውጻእ ትኽ ትንፋስ ዓርኩ ሉዊስ ሱዋረዝ ንባርሴሎና ዘጥቅዕ መልእኽቲ ትማሊ ኣጋግዘ ለጢፉ። ሊዮነል ሜሲ ነዚ ትማሊ ኣብ ልዕሊ ክለቡ ዘነጻጸረ መጥቃዕቲ ዝፈነዎ ንነዊሕ ግዜያት መሳኒቱ ኮይኑ ኣብ መስመር መጥቃዕቲ እታ ክለብ ዝለዓለ ኣበርክቶ ዝገበረ ዩራጓይ ሉዊስ ሱዋረዝ ብኣሰልጣኒ ኮመን ካብታ ጋንታ ክወጽእ ድሕሪ ምግባሩ፣ ዝሓለፈ ሳምንታት ብዙሓት ነገራት ከም እተጎድአ ኣብ ቀጥታ ፈነወ ኣብ ኢንስታግራም ኣብ ዝዘርግሖ ሓበሬታ እዩ ኣስተንፊሱ። ሜሲ ንሱዋረዝን ባርሴሎናን ኣመልኪቱ ብኢንስታግራም ኣብ ዝፈነዎ ስምዒት፣ ሓድሽ ኣሰልጣኒ እታ ክለብ ሮናልድ ኮመን ብዝወሰዶ ስጉምቲ ኣብ ታሪኽ እታ ክለብ ኣገደስቲ ተጻወቲ ካብ ዝኾኑ ሓደ ሉዊስ ሱዋረዝ ደርብያቶ እያ ክብል እዩ ዘይዕግበቱ ናብ ህዝቢ ገሊጹ። ሊዮነል ኣንድሬ ሜሲ ኣብቲ ትማሊ ናብ ትኽ ትንፋስ ዓርኩ ሉዊስ ሱዋረዝ ኣብ ዝዘርግሖ መልእኽቲ፣ ካብ ክለብና ምስ ወጻኻ ከተሓሳስበኒ እዩ ቀንዩ። ሎም መዓልቲ ግን ናብ መቐየሪ ክዳን ምስ ኣተኹ እቲ ሓቂ ገንፊሉ ክወጽእ ክኢሉ እዩ። ምሳኻ ብሓባር መዓልታዊ ኣብ ሜዳ ይኹን ካብ ሜዳ ወጻኢ ዘሕለፍክዎ ግዜያት ብኸምቲ ዝነበሮ ክቕጽል ዘይምኽኣሉ ኣዝዩ ከቢድ እዩ። ክንናፍቐካ ኢና። ብዙሕ ዓመታት ብሓደ ኣሕሊፍና ኢና። ብዙሕ ግዜ ብሓባር ተመሲሕናን ተደሪርና ኢና። ኣብቲ ብሓደ እንኾነሉ ኣጋጣሚታት ዘይርስዑ ብዙሓት ትዝታታት ኣሕሊፍና ኢና። ብኻሊእ ማልያ ምስ ካልእ ክለብ ክርእየካ ይድንጽወኒ እዩ። ዝኸፍአ ነገሩ ድማ ኣንጻርካ ክጻወት ምዃነይ እዩ። ዘይግባኣካ ክነሱ ነቶም ዝደርበዩኻ ተደርቢኻ ከም ዘይተርፍ ስርኻ ኣርኢኻዮም ኢኻ። ኣብታ ዝኸድካያ ክለብ መን ምዃንካ ብልክዕ ኣመስኪርካ ኢኻ ክብል እዩ ናብ ሱዋረዝ ልቢ ዝትንክፍ መልእኽቲ ኣመሓላሊፉ። ሊዮነል ሜሲ ኣብቲ ነዊሕ ዝኸደ መግለጺኡ ነቲ ዝወሰዶ ስጉምቲ ኣብ ክለብ ባርሴሎና ሽግር ከስዕብ ምኽኣሉ ይፈልጥ እኳ እንተኾነ፣ ክብሪ ዘለዎ ኣብ ታሪኽ እታ ክለብ ዘይሃስስ ርጋጽ ካብ ዘንጸፉን ብደረጃ ውልቀ ዓወታት ድማ ልዑል ዝና ዝተጎናጸፉ ወዲ ጋንትኡ ነበር ሉዊስ ሱዋረዝ ካብታ ጋንታ ተባሪሩ ክሽየጥ ምርኣዩ ስምዒቱ ጥራይ እዩ ገሊጹ። ሜሲ ብዛዕባ ኣብ ኢንስታግራም ዝለጠፎ መልእኽቲ ኣብ ስፔን ዝመደበራ ጋዜጣ ስፖርት ተሓቲቱ ኣብ ዝመለሰሉ፣ ሱዋረዝ ምሻጡ ከቢድ ኩነት ከም ዝነበረ ስምዒተይ ንምግላጽ እየ ናይ ውሽጠይ ኣስተንፊሰ። ከም ዝርድኣኒ፣ ገለ ገለ ሰባት ሉዊስ ሱዋረዝ ናብ ኣትሌቲኮ ማድሪድ ምኻዱ ከምቲ ወትሩ ዝገብሮ ትም ሕትም ምባለይ ሕጉስ ምዃነይ ክስምዖም ይኽእል እዩ። እንተኾነ፣ ሱዋረዝ ካብ ባርሴሎና ኣይትደልን ኢኻ ተባሂሉ ተገፊዑ ምብራሩ ኣብ ዝሓለፈ ሳምንታት ብዙሓት ነገራት ጎዲኦምኒ እዮም። ስለ ዝኾነ፣ ስምዒተይ ብኸምዚ ኢለዮ ዘለኹ ጥራይ እየ ክገልጾ ዝኽእል ክብል እዩ ናይ ውሽጡ ደጊሙ ኣስተንፊሱ። ሜሲ ኣብ መደምደምታ ኣብ ዝሃቦ መግለጺ፣ ዝኾነ ንዓይ ዝፈልጠኒ ክፈልጦ ዘለዎ ኣነ ንዓወት እምበር ንኻልእ ኢለ ኣይጻወትን እየ። ካባይ ዘድሊ ዘበለ ድማ ኣብ ሜዳ ከርኢ ድሉው እየ። እዚ ድማ ኣብ ምሉእ ናይ ጸወታ ዕድመይ ዝኣምነሉ መትከል እዩ። ዘይቅየር ድማ እዩ። ሎሚ እንተኾነ ምስ ማልያ ባርሴሎናን ሕላገት እታ ክለብን ዘለኒ ምትእስሳር ከም ቀደሙ ስጡም እዩ ዘሎ ክብል መግለጺኡ ዛዚሙ። ዓርሞሸሽ ክለብ ዓለምና ባርሴሎና ንጽዋእ ላሊጋ ናብ መቐናቕንታ ሪያል ማድሪድ ኣሕሊፋ ምሃባ፣ ኣብ ውድድር ሻምፒዮንስ ሊግ ኤውሮፓ ብባየር ሙኒክ ሰፍ ዘይብል ስዕረት ምስካማ፣ ሜሲ ካብታ ጋንታ ክወጽእ ምውሳኑን ዝገደደ ድማ መባልዕቱን መሳቲቱን ዝኾነ ኣብ መስመር መጥቃዕቲ ደምን ልብን ኮይኖም ዓመታት ምስኡ ብሓባር ዝተጻወተ ሉዊስ ሱዋረዝ ካብታ ጋንታ ክወጽእ ምግባሩ ነቲ ኮኸብ ዓለምና ብኸቢድ ጎዲእዎ እዩ። ሎንዶናዊት ክለብ ኣርሴናል ብዛዕባ ተጻዋታያ ዝኾነ ሜይትላንድ ኒልስ ናብ ማንቸስተር ክሰጋገር ተቓሪቡ ዝብል ዜናታት ኣሉታ መልሲ ሂባትሉ። ኣርሰናል ብዛዕባ ኮሊሲናችን ሉካስ ቶሬራን ትዘራረብ ከም ዘላን ብዛዕባ እንግሊዛዊ ማይትላንድ ኒልስ ዝበሃል ዘሎ ግን ኩሉ ካብ ሓቂ ዝረሓቐ እዩ ክትብል ብትሪ ነጺጋቶ ኣላ። ሜይትላንድ ኒልስ ኣርሰናል ኣብ ዝገበረቶም ኣርባዕተ ጸወታታት ኣብ ሰለስተ ጸወታ ምስ ቀዳሞት ተሰለፍቲ ወሪዱ ምንባሩ ዝዝከር ኮይኑ፣ ኣሰልጣኒ ሚኬል ኣርቴታ ነቲ ተጻዋታይ ምስኡ ክቕጽል ከም ዝደሊ ብወግዒ ምግላጹ ይዝከር። ምስ ኣርሰናል ኣብ ዝተኣሳሰር ዜና፣ እታ ክለብ ትማሊ ኣብ ዝሃበቶ መግለጺ፣ ኮሊሲናች፣ ሉካስ ቶሬራ፣ ሶክራቲስን ሙስታፊን 5 ጥቅምቲ መስኮት ምስግጋር ተጻወትቲ ቅድሚ ምዕጻዉ ካብታ ክለብ ክለቁ ነጻ ከም ዝበለቶም ኣፍሊጣ ኣላ። ካብ መሸጣ እዞም ተጻወትቲ ዝርከብ ገንዘብ ድማ ንሆሳም ኣውራ ካብ ሊዮን፣ ንቶማስ ፓርተ ድማ ካብ ኣትሌቲኮ ማድሪድ ክተፈርሞም ኣብ ጻዕሪ ከም ዘላ ወሲኻ ሓቢራ ኣላ። ኣርሰናል ብጀካ እዞም ተጠቒሶም ዘለዉ ተጻወትቲ ኣብዚ ቀረባ መዓልታት ካልኦት ተጻወትቲ ካብታ ጋንታ ክወጹ ልዑል ተኽእሎ ከም ዘሎ ካብ ምግላጽ ኣይሓብአትን። ኣብ ካልእ ናይ ምስግጋር ዜና፣ ቸልሲ ንእንግሊዛዊ ናይ ማእከል ሜዳ ተጻዋታይ ሮዝ ባርክለይ ብልቓሕ መልክዕ ንሓደ ዓመት ናብ ኣስቶን ቪላ ኣሕሊፋ ሂባቶ። እዚ ንሃገራዊት ጋንታ እንግሊዝ 33 ግዜ ተሰሊፉ ዝተጻወተ ኣብ 2018 ካብ ኤቨርተን ናብ ቸልሲ ተሰጋጊሩ። ሮዝ ባርክለይ ኣብ ኤቨርተን ኣብ ዝነበረለን ዓመታት ኣብ ታሪኽ ፕሪምየር ሊግ እንግሊዝ ካብ ኮተቴ ኣከፋፈልቲ ኣብ መበል 17 ዓመቱ ኣብ 177 ጸወታት 27 ሸቶታት ብምቑጻር በዓል ክብረ ወሰን እዩ። ወዲ 26 ዓመት ሮዝ ባርክለይ ምስ ቸልሲ ኮይኑ ኣብ ዝተሰለፈለን 86 ኣጋጣሚታት ብሽሙ 11 ሸቶታት ኣብ ሕሳብ እታ ክለብ ኣመዝጊቡ ነይሩ እዩ። ኣሰልጣኒ ኣስቶን ቪላ ዲን ስሚዝ ኣብ ወግዓዊ መርበብ ሓበሬታ እታ ክለብ ኣብ ዝሃቦ መግለጺ፣ ከም ሮዝ ባርክለይ ዓይነታዊ ተጻዋታይ ምርካብና ናይ ብሓቂ ዓቢ ሰውራ ክንገብር ኢና። ንሱ እንተኾነ ብጀካ ንክለብና ዘምጽኦ ንገዛእ ነብሱ ደሚቑ ከም ዝወጽእ ኣይጠራጠርን እየ ክብል እዩ እምነቱ ኣብ ልዕሊ ተጻዋታይ ድሮ ኣንቢሩ ዘሎ። ሮዝ ባርክለይ ኣብ ውጥን ፍራንክ ላምፓርድ ምስ ማሰን ማውንትን ማቴዮ ኮቫችን ክወዳደር ብዘይምኽኣሉ እዩ ናብ ኣስቶን ቪላ ብመልክዕ ልቓሕ ክሰጋገር ክኢሉ። ሮዝ ባርክለይ ድሕሪ በዓል ሚቲ ባትሽዋይን ኮናር ጋላከርን ካብታ ክለብ ብልቓሕ ዝሰጋገር ዘሎ ራብዓይ ኣባል ቸልሲ እዩ። ብጀካ እዞም ኣርባዕተ ተጻወትቲ ኣብዚ ክረምቲ እዚ 21 ተጻወትቲ ቸልሲ ብግዝያውነት ካብታ ክለብ ናብ ካልኦት ክለባት ተሰጋጊሮም ምህላው ተፈሊጡ ኣሎ። ሮዝ ባርክለይ ዝመጽእ ቀዳመ ሰንበት ኣብ ዝቕጽል ጸወታት ፕሪምየር ሊግ እንግሊዝ ምስ ሓዳሽ ክለቡ ፈላሚ ጸወትኡ ኣንጻር ሊቨርፑል ክስለፍ ከም ዝኽእል ትጽቢት ይግበር። ኣብ ሌስተር ሲቲ ሕማቕ ግዜያት ዘሕለፈ ክሮኤሽያዊ ተጻዋታይ ጀርመናዊት ሆፈንሃይም ኣንድሬ ክራማሪች ኣብ ቡንደስሊጋ እናደመቐ ይመጽእ ኣሎ። ክራማሪች ኣብ ዝሓለፉ ኣርባዕተ ጸወታታት 11 ሸቶታት ብሽሙ ንክለቡ ኣግዚሙ ኣሎ። ኣብ ዝሓለፈ ወቕቲ ብሰንኪ መጉዳእቲ ከምቲ ዝድለ ዘይነበረ ክራማሪች ኣብ 19 ጸወታታት 12 ሸቶታት ጥራይ እዩ ኩዕሶ ምስ ሰኪዔት ኣራኺቡ። ኣብ ዝሓለፈ መዓልታት ክለቡ ሆፈንሃይም ንዓንተር ቡንደስሊጋን ኤውሮፓን ባየር ሙኒክ 4 ብ1 ክተንበርክኻ ከላ ክልተ ሸቶታት ኣብ ልዕሊ ምምዝጋቡ፣ ኣብ ልዕሊ ካልእ ሓያል ክለብ ቦሩስያ ዶርትመንድ ድማ ክለቡ 4 ብ0 ክትዕወት ከላ ንኩለን ሸቶታት በዓል ምምዝጋቡ ዓርሓ ተጸዊዑ እዩ። ንሱ ኣብ ጀርመን ምስ እትሕተም ቢልድ ዝተባህለት ጋዜጣ ስፖርት ኣብ ዝገበሮ ቃለ መሕትት፣ ብዙሓት ኣጥቃዕቲ ነቲ ኣነ ዘመዝግቦ ሸቶታት ክዳረግዎ ኣይክእሉን እዮም። ተስፋ እገብር ኣብ ኩሉ ጸወታት ብቐጻሊ እንተተሰሊፈ ዘሎኒ ሸቶ ናይ ምምዝጋብ ሕሳብ ብዝለዓለ ከመሓይሽ እየ። ክሳብ ሕጂ ድማ ካብ መጉዳእቲ ነጻ ምዃነይ ሕጉስ እየ ክብል እዩ ተዛሪቡ። ኣንድሬ ክራመሪች ምስ ሌስተር ሲቲ ብሰንኪ መጉዳእቲ ብዙሕ ክስለፍ እንተዘይከኣለ፣ ናብ ሜዳ ኣብ ዝወረደለን 20 ግጥማት ግን ኣርባዕተ ሸቶታት ብሽሙ ኣቑጺሩ ነይሩ እዩ። ደሓር ግን እታ ክለብ ቅድሚ ምሉእ ብምሉእ እትሸጦ ናብዛ ሕጂ ዝጻወተላ ዘሎ ሆፈን ብመልክዕ ልቓሕ ን12 ኣዋርሕ ኣሰጋጊራቶ ምንባራ ይፍለጥ። ሆፈንሃይምን ባየር ሙኒክን ዝሓለፈ ሰሙን ኣብ ግጥም ቡንደስሊጋ ኣብ ዝተራኸበሉ ኣጋጣሚ፣ ኣሰልጣኒ ባየር ሙኒክ ሃንስ ፍሊክስ ንተጻወትቱ ክራማሪች ሓደጋ ከውርድ ከም ዝኽእል ፈሊጡ ክጥንቀቑ ከም ዝነበሮም ሓቢሩ። ከም ዝተጸበዮ ድማ ካብተን ኣርባዕተ ሸቶታት እተን ክልተ ናይ ክራማሪች እየን ነይረን። ክራማሪች ብዝኸዶ ዘሎ ሸቶ ናይ ምህዳን መገዲ ነቲ ብፖላንዳዊ ሮበርት ሌቫንዶውስኪ ተባሒዙ ዘሎ ክብሪ ዝለዓለ ኣመዝጋቢ ሸቶ ኣብዚ ዓመት እዚ ክሰብሮ ከም ዝኽእል ብግብሪ የመስክር ኣሎ። ኣንድሬ ክራማሪች ሒዝዎ ዘሎ እዋናዊ ቁመና ድሮ ኣብ ኣዒንቲ ዓበይቲ ክለባት ዓለም ኣትዩ ይርከብ። ትማሊ ካብ ዝተኻየዱ ጸወታታት ውሽጣዊ ውድድር ኤውሮጳ፣ ኣብ ግጥም ካራባኦ ካፕ ማንቸስተር ዩናይትድ ናብ ሜዳ ኣሜክስ ተጓዒዛ ንብራይተን 3 ብ0 ረቲዓ ናብ ዝቕጽል ዙር ምሕላፍ ኣረጋጊጻ ኣላ። ንማንቸስተር ዩናይትድ ስኮት ማክቶሚኔ፣ ሁዋን ማታ፣ ፖል ፖግባን ሸቶ ዘቑጸሩ ተጻወትቲ ኮይኖም ኣለዉ። ማንቸስተር ሲቲ ብወገና ራሂም ስተርሊንግ ብዘቑጸረን ክልተ ሸቶታትን ፈራን ቶረስ ብዝረኸባ ሳልሳይ ሸቶ ተሓጊዛ ንበርንሌይ 3 ብ0 ረቲዓ ናብ ዝቕጽል ዙር ሓሊፋ ኣላ። መትሓዚ ተሳኢንዋ ዘሎ ናይ ካርሊቶ ካርሎ ኣንቸሎቲ ኤቨርተን ንዌስትሃም 4 ብ0 ብዝኾነ ውጽኢት ካብቲ ውድድር ገሊፋታ ኣላ። ኣብ ሰሪኣ ጥልያን ድማ ኢንተር ንቤኔቬንቶ 5 ብ2፣ ስፔዝያ ንኡዲኔዘ 2 ብ0፣ ኣታላንታ ንላዚዮ 2 ብ1 ረቲዐነን ኣለዋ። ኣብ ላሊጋ ስፔን ድማ ኣትሌቲኮ ማድሪድ ምስ ናብ ላዕሊ ዝደየበት ሓዳሽ ክለብ ሁሳክ 0 ብ0፣ ቪያሪያል ንዲፖርቲቮ ኣላቨስ 3 ብ1፣ ኤልቼ ንኤባር 1 ብ0፣ ከምኡ ንቪሴንሲዮ ብዘቑጸራ ሸቶ ሪያል ማድሪድ ንሪያል ቫያዶሊድ 1 ብ0 ረቲዐነን ኣለዋ። ኣብ ጀርመን ሱፐር ካፕ ባየር ሙኒክ ዝሓለፈ ሰሙን ብሆፈንሃይም ዝገጠማ ስዕረት ረሲዓ ንቐንዲ መቐናቕንታ ቦሩስያ ዶርትመንድ 3 ብ2 ረቲዓ ጽዋእ ሱፐር ካፕ ዓቲራ። ንባየር ሙኒክ ኣብ መበል 82 ደቂቕ መዕወቲ ሸቶ ዘቖጸረ ጆሽዋ ኪሚች እዩ። ኣብ መወዳእታ ሎም መዓልቲ ኣብ ጀኔቭ ስዊዘርላንድ ዝወድቕ ናይ ምድብ ዕጫ ቻምፒየንስ ሊግ ኤውሮፓ ዓባይ ክለብ ሊቨርፑል ኣብ ናይ ሞት ምድብ ክትድለል ከም ትኽእል ይግለጽ ኣሎ። ሊቨርፑል እታ እንኮ ጋንታ ፕሪምየር ሊግ ኣብ ቀዳማይ ዕትሮ ዕጫ ቻምፒየንስ ሊግ ተሰሪዓ ዘላ ጋንታ እያ። እዛ ብሃብቲ ክለባት ዓለም ኣብ ቅድሚት ተሰሪዓ ዘላ ናይ የርገን ክሎፕ ሊቨርፑል ምናልባሽ ምስ ባርሴሎና፣ ኢንተር ሚላንን ቦሩስያ ሞንሸንግላድባክ ክትደላደል ከም ትኽእል ክኢላታት ስፖርት ትንታነኦም ይህቡ ኣለዉ። ብዝኾነ ኣየነይቲ ጋንታ ኣበየነይቲ ምድብ ትደላደል ሎሚ ኣብ ዝወድቕ ዕጫ ክፍለጥ እዩ። ክቡራት ተኸታተልቲ፣ ንሎሚ ዘዳለኽዎ ትሕዝቶ ስፖርት ኣብዚ ይዛዘም። ኣብ ቀጻሊ ብኻልእ መደብ ክሳብ ንራኸብ ኣብ ዘለኹሞ ሰላምን ጥዕናን እምነ።